New report cites evidence of alleged military assistance to RSF from Ethiopian base, raising regional security concerns. A new report by the Humanitarian Research Lab at the Yale School of Public Health says it has found evidence suggesting possible military support to Sudan's rapid support forces from an Ethiopian base. The findings are based on satellite imagery collected between December 2025 and March 2026, focusing on an Ethiopian National Defense Force installation in Assosa. According to the report, large numbers of light vehicles were delivered to the base by commercial. ذا ريبورت زيا ناي دونالد ترامب عمرت حز الريبورت سلازخونت بوغيرنا هنسمع كمينا لسن زيا انتاي مخانا بكل منقد كنرياينا تي بعبرات إمارات عرب زلقفنا أب سودان جاملا وقتلاتي في الصمالو تباهيلو زخصص حيلتات قلتف دقفة دعمل سريع نوق تباهيلن زتسرح مكاين بمغربي حقس كمزولو تمال زوز حدش تسبسبا كاليحو لابراتوري مرمر سباو مسالات يونيفرسيتي يل شمونتو ميازي أبزوصو مغلتي إثيوبيا أبتين حيلتات دعمل سريع بمسترات وار تقربو لمسمر زلواتارا زرزر مرداتا تقريبو له بتتصبصب بساتلايت مسلطات ዝተደገፈ ምንጭታት ብምጥቃስ ከም ዘረጋገጾ ካብ 29 ታሕሳስ 2015 ክሳብ 29 መጋቢት 2016 ኣብ ዘሎ ግዜ ኣብ ከተማ ኣሶሳ ክልል ቤንሻል ጉሙዝ ኣብ ዝርከብ ወታደራዊ ማዕስከር ኢትዮጵያ ወታደራዊ ሓገዝ ንምሃብ ዝመሳሰል ምንቅስቃሳት ተዓዚቡ ከም ዘሎ እዩ ዝሕብር። እቲ ጸብጻብ ከም ዘመልክቶ ስሩዕ ወታደራዊ ሕብሪ ዘይብለን ሲቪል ናይ ጽዕነት መካይን ኣብቲ ማዕስከር ከኣትዋን ክወፃን ተራእየን ኣለዋ። እተዘከረም ግን እዘን መካይን ኣብቲ ማዕስከር ድሕሪ ምእታወን ኣፅዋሪ ዝተመለን ምህላዊ ናይ ሳተላይት ምስልታት ከም ዘርእይዎ እተን መካይን ምስ ሓይልታት ዳዕመል ሰሪዕ ኣብ ሱዳን ብፍላይ ድማ ኣብ ክልል ብሉ ናይሉ ዝጥቀመለን መካይን ብሕብርን ብዓይነትን ዝመሳሰላ ምዃነን እዩ። ብተወሳኺ ኣብቲ ጸብጻብ ነተን መካይን ምስቲ ኣብ ወደብ በርበራ ሶማሊላንድ ዝርከብ ናይ ሕብራት ኢማራት ዓረብ ወታደራዊ ማዕስከር ዘተኣሳስር መርትዖታት ረኺብለን ኣሎ። ኢትዮጵያን ሕብራት ኢማራት ዓረብን ኣብ ማሕበራዊ ቁጠባዊ ስትራቴጂካዊ ጉዳያት ጥቡቕ ርክብ ከም ዘለዎን እዩ ዝፍለጥ። ኣብ ጥሪ 2016 ክልቲአን ሃገራት ኣብ ዘውፅኦ ናይ ሓባር መግለፂ ንሰላምን ፀጥታን ንሉዕላውነትን ቁጠባዊ ረብሓታት ክልቲአን ሃገራት እዚ ትስምዖ ዘለኹም ሓደ ኣብ ሪፖርት ምዃኑ ፈሊጥና ኣለና። ኦኬ እዚ ነብሱ ዝኻደ ፖለቲካዊ ዓብ ነገር ጌርኩም መውሰድዎ ተመሊሰ ፅቡቅ ገይረ ክትንትኖ ስለ ዝኾንኩ ካልኣይ ድማ ببوليتيكا أمناي كوربابة هاجرات بزح أجندة تساوي زل هاجر تبعي لاب تخصص زلا كلاي ريبور كلاي تقاوم دماغة إمو مالو يسرع هالدرا مشاتشين يلقاكو የታገቱት ባለሙያዎች ብቻ አይደሉም የታገተው የደባርቅና የአካባቢው ህዝብ ነው በክልል አምሓራ ዝተቀተሉ ሰለስተ ሰራሕተኛታት ጥዕና ኮኒኖሎ ማሕበር ሕክምና አምሓራ ድማ ዝተኣሰሩን ዝተጨወኑ ሰራሕተኛታት ጥዕና ክፍትሑ ሓቲቱ ውድብ ጥዕና ዓለም ኣብ ክልል አምሓራ ዞባ ሰሜን ጎጃም ወረዳ ሰሜን መጫ ዝተፈጸመ ቀትለ ሰለስተ ሰራሕተኛታት ጥዕና እዩ ብጽኑዕ ኮኒኑ ዘሎ እዞም ሰለስተ ሰራሕተኛታት ብዕለት 2 ሚያዝያ 2026 እዮም ተረሺኖም ክልተ ካብቶም ግዳያት ሓንቲ ጓል ኣንስተይቲ ትርከቦም ኣብ ቀዳማይ ብርኪ ማእከል ጥዕና ኣቤት ፋና ክሰርሑ ከለው እቲ ሳልሳይ ድማ ኣብ ብሕታዊ ትካል ጥዕና ዝሰርሕ ነይሩ እዚ ፍጻመ ዝተፈጸመ ኣብ መንጎ ሓይልታት መንግስትን ዕጡቃት ጉጅለታትን ኣብቲ ክልል እናተጋደዳ ብዝኸይድ ዘሎ ጭትዩ ሶማያ ጥዕና ነቲ ህይወት ናይ ምድሓን ስርሖም ንኹሉ ሰብ ብዘይ ኣፈላላይ ንኽፍጽሙ ኣብ ዝኾነ እዋን ክዕቆብ ይግባእ ይብል እቲ ውድብ ጥዕና ዓለም ዝዘርግሖ መግለጺ ብናጻ ኣካል ብዛዕባ ዝቐትለት ምርመራ ንኽግበር ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ተሓሳሲቡ ብተመሳሳሊ ማሕበር ሕክምና አምሓራ ኤኤምኤ ንመንግስቲ ነቶም ኣብ ክልል ተጨወዮም ወይ ድማ ተኣሲሮም ዘለዉ ሓካይም ሰራሕተኛታት ጥዕና ብዘይ ዝኾነ ቅድመ ኩነት ናብ ቤቶም ክምለሱ ንኽገብር ፀዊዑ ኣሎ እቲ ማሕበር ሶማያ ሕክምና ዘጋጥሞም ዘሎ በዚ መዳይ ዘለዎ ብድሆታት ቀትለት ማእሰርቲ ዛሬቱ ኢትዮጵያ እለት እየተለመደ የመጣ አንድ ጉዳይ አለ። ይኸውም የአማራ ተወላጅ የሆኑ ዶክተሮች የሞት ሰመንዮም ዞም ደኳትር ተቀቲሎም ዝበሃሉ ዘለው ከም ዝትሪዎም ዘለኹም ዚኣቶም እዮም ዝተፈላለዩ ደኳትር ንፋኖ ሓኪምኩም ንፋኖ ሓጊስኩም ምስ ፋኖ ተረኺብኩም ብምባል ብልጽግና ብዝተፈላለየ መንገድና ገበረ ዝቀትሎም ዘለውን ዝኣስሮም ዘሎ ደኳትር ኣብ ክልል አምሓራ ዘለው ዝበሃል ዘሎ እዚ ንሪኦ ዘለና ድማ ናይ ብሓቂ ኣስካሕካሒ ኣብ ክልል አምሓራ ከምቲ ዝድለ ሄልስ ፋሲሊቲስ ከም ዘየለን ምስቲ ዘሎ ኩነታት እቲ ህዝቢ ኣብ ከቢድ መዋጥር ኣብ ዘለወሉ ኣብ ልዕሊ ሓካይም ብተደጋጋሚ ስጉምቲ ይወስድ ከም ዘሎ እቲ ናይ ብልጽግና ስርዓት ሓደ ስርዓት ክሰዓር ከሎ ልክዕ ከምቲ ደርጊ ክወድቕ ከላ ብኤርትራ ኣብ ልዕሊ ሲቪል ህዝቢ ንወንበዴ ትሕግዙ ኣለኹም እናበለ ዝገብሮ ዝነበረ ተመሳሳሊ ባህሪ ብልጽግና ኣብ ውሽጢ መሬት ኢትዮጵያ ኣብ ክልል አምሓራ ይገብር ከም ዘሎን እዚ ዓይነት ተግባራት ድማ እንታይ ዝፈጥር ኢልኩሞ
ኣብያ ህዝቢ መሊሱ ኣብ ጎኒ ፋኖ ከም ዝስለፍ ዝገብር እቲ ውፅኢት ድማ ምስ ግዜ ክንሪኦ ኢና ስለዚ ከም ትሪእዎ ዘለኹም ውድብ ጥዕና ዓለም ናብቲ ጉዳይ ተኣትዩ ብውድብ ጥዕና ዓለም ደረጃ መግለፂ ወፂኡ ኣሎ እዚ እውን ነብሱ ዝኻለ ነቲ ብልፅግና ዝኸዶ ዘሎ መንገዲ ዘጋድድ እዩ ህዝቢ ድማ ደኳትር ድማ ከም ዝወፅኦም ኣብቲ ጉዳይቲ ይዋስውን ተቃውሞ ናቶም የስምዑ ከም ዘለዎ ኢና ንርኢ ዘለና this is going to be very interesting ኣብ ልዕሊ እቲ ህዝቢ ነቲ ምርጫ ዶ ገለዶ እናበለ ዝገብሮ ዘሎ ሰብ እናቐተልካ ምርጫ ዝበሃል የለን ሰብ እናፅነትካ ምርጫ የለን እናበለ እቲ ህዝቢ ብተደጋጋሚ ኣብ ልዕሊኡ ድማ እዚ ድማ ወስኹሉ ተመሊሰን እቲ ናይ ፖለቲካ ከርየኩም ስለ ዝኾንከ ክሳዕ ክንደይ እቲ ነገራት ብኩሉ መንገዲ እናተኣሳሰረ ይመፅእ ከም ዘሎ መሩ አንድ ጉዳይ ነው። እጥረት ደግሞ ሌላው ትልቅ አደጋ ሆኖ የመጣበት ሁኔታ ነው ያለው። ለማንኛውም ይሄ ነዳጅ እጥረት ቀጥሏል። በከፍተኛ ደረጃ ከተሞች በተሽከርካሪዎች ድርቅ እየተመቱ ነው ያሉት። ምክንያቱም ነዳጅ እያገኙ አይደለም። አንድ ማደያ የቆመ ወይም ደግሞ ተሰልፎ ያለ ተሽከርካሪ ነዳጅ ለማግኘት አንዳንድ ጊዜ ከ10 እስከ 1 ወር ድረስ ከ10 ቀን እስከ 1 ወር ድረስ ሊወስድበት እንደሚችል እየተነገረ ነው። አንዳንዱ እዛው መኪና ውስጥ ኑሮውን አድርጎታል። በጣም አስገራሚው ደግሞ ያን ሁሉ ቀናት ሙሉ ተሰልፎ ማደያ ተራው ሲደርስ ነዳጁ አልቋል የለም ይባላል። እንዴት አይነት ችግር ኢትዮጵያ እንደገጠማቸው ዓለም አቀፍ ክስተት ነው። ምናልባት ሁሉም ሀገራት ችግር የገቡበት ነው። ኢትዮጵያ የተለየ አይደለም እንዳይባል 500 ቦቴ መኪናዎች ጅቡቲ ላይ ቁጭ ብለዋል። ሹፌሮቹ የመንግስት ያለ ጩኸት ያቀረቡ ነው ያሉት። ይሄን ማለት ከጀመሩ 2 ወር ሆናቸዋል። ለምንድን ነው ከአሁኑ ክስተት ጋር ብታገናኙት? ይሄው እኛ 2 ወር ሆነን እኮ እዚህ ጅቡቲ 500 ነዳጅ ጫኝ ቦቴዎች ከተቀመጠን እዚ ትሪእዎ ዘለኹም ተኣምራት እዮም ዝብልዎ ዘለዉ ኢትዮጵያ ኖርማል ፀገም ኣይኮነን ገጢምና ዘሎ እዮም ዝብሉ ዘለዉ መጀመርያ እዚ ናይ ነዳዲ ፀገም ኣብ ኢትዮጵያ ኣብ ካልእ ዓለም ዘየለ ዓይነት ፀገም ይወሪድና ዘሎ እዮም ዝብሉ ዘለዉ እዚ ኣብ መኻይን ትሪእዎ ዘለኹም ን2 ሰዓት ን4 ሰዓት ን6 ሰዓት ሪጋ ክትገብር ኣዝዩ ከቢድ ምዃኑ ንፈልጥ ኢና ኣብዚ ግን ን5 መዓልቲ ን10 መዓልቲ ክሳብ 20 መዓልቲ ኣብ ሪጋ ዝፅበይሉ ግዜ ኣሎ ስለዚ ብድርቂ ጥሜት እዩ ኣብዚ ኮፍ ኢልካ ኣይኮነን ትሰርሕ ዘለካ ምሉእ መዓልቲ ከምዚ ኢልካ ትውዕል ነዳዲ ተወሲኹ ትብል ተሓድር ትውዕል ከምዚያ እናበልካ ትቕፅል ማለት እዩ ከምዚያ ኢሉ እዚ ጉዳይ እዚ ምስቲ ናይ ዓለም ዘሎ ፀገም ገይሮም ዘተሓሕዝዎ ድማ ኣለዉ ኢሎም ምክንያቱ ብሰንኪ ኩናት ናይ ኢራን ነዳዲ ኣብ ኩሉ ሃገራት ተሳኢኑ ስለ ዘሎ ዘጋጥም ዘሎ ፀገም እዩ ንዝብል ድማ ሓሶት እዩ ምክንያቱ እዚ ፀገም ዝናትና እዘን ቦታት ኣብዚ ትሪእዎን ፀናሕኩም እዘን ቦታት እዚኣተን ኣብ ጅቡቲ ዘለዋ እየን ቅድሚ 2 ወርሒ ዝጀመረ ከምዚ ኢልና ነዳዲ ሲኢና ኣብዚ ተጓሒፍና ዘለና ይብሉ እዘን ቦታት እዚአን ነዳዲ ፅዒነን ዝኸዳ እየን ስለዚ እቲ ፀገም ናትና ፍልይ ዝበለ ፀገም ዳ እምበር በዚ ናይ ኢራን ጥራይ ዘጋጠመ ፀገም ኣይኮነን ዘሎ እዚ ከዓ እቲ ፀገም ውሽጢ ዝኣተወን ቅድሚ እዚ ናይ ኢራን ክራይሲስ ዝጀመረን ሕጂ እውን እዚ ናይ ኢራን ጉዳይ እንተተወዲኡ ክዕረ ዘይክል ፀገም ምዃኑ እዮም ዝነግሩ ናይ በሐቂ ኢኻ ትግረም ኢትዮጵያ ከመይ ዝበለ ኩነታት ወሪዳ ከም ዘላ ንሽ ይስምዕዎ ዓለም ወደ ቀደመው የነዳጅ ዋጋ ቢመለስ እጥረቱ ቢቃለል የኢትዮጵያ የሚቃለል ወይም ደግሞ ችግሩ የሚቀረፍ አይደለም በዛው ነው የሚቀጥለው ሰሞኑን የተለያዩ ቪዲዮዎች እየተመለከትክ ነው ምርቶች በትራንስፖርት እጥረት ምክንያት የጫኑትን የተለያዩ የእርሻ ምርቶችን መንገድ ላይ እየተበላሹ እየተደፉ ይገኛሉ ሽንኩርት ሲደፋ ያየውበት ሙዝ ከምዛ ትሪእዎ ዘለኹም ብሰንኪ ሕፅረት ፀገም ኩሉ እቲ ወላ ፍርያት ናይቲ ሕርሻ ናይቲ ሃገር ናብ ዕዳጋ ክወርዱ ይክእሉን እዮም ዘለዉ ሰብ ድማ ነቲ ፀጋታት ናቱ ወይ እውን እቲ ምህርቲ ናቱ ክጉሕፎ ይግደድ ኣሎ ምክንያቱ ነዳዲ እንተዘይብልካ ካብ ጀርዲን ናትካ ንዕዳጋ ከተብፅሒ ትኽእል ኢኻ ተሰኪምካ ከተብፅሒ ትኽእል ኢኻ ወይ ብኳርሳ ብዙሕ እቶት ኣለካ ቀልጢፉ ናብ ዕዳጋ ክበፅሕ ዝግብኦ እንተኮይኑ ዝዓበየ ክሳራ እዩ ዘጋጥመካ ስለዚ ኣብ ኢትዮጵያ ዘሎ ፀገም ببزح مالتي فاسيتد يبلو ببزح منقد كرر زغل جيف زخونه ፀገም እዩ ዝርከቡ ምስ ዘሎ ፀገማት ምስ ዘሎ ሕፅረታት ምስ ዘሎ ሽግር ኣብ ግምት ኢኻ እዚ ከየጋጠሙ ከሎት ሃገር እንታይ ያጋጥሙ ነይሩ ይዝባል ኢንፍሌሽን ምን ሃርናይ ዋጋታት ሓረካብቲ ኣብዝን ዝሓለፋ 2-3 ዓመታት ብፍላይ እቲ ናይ IMF ፕሮግራም ካብ ዝጅምር ድማ ብዝተጋደነ መንገዲ ዝተራእየ እንተሎ መናብሮ ምኽባር ናይ ኢትዮጵያ እዩ ሕጂ ድማ እዚ ትሪእዎ ዘለኹም ናይ ነዳዲ ንኩሉ ፅላት ናይቲ ቁጠባ ዝትንክፍ ሕጂ ድማ ሕርሻ ይዳለሎ ድቑ ይመፀና ኣሎ ይብሉ ነዳዲ የለን ስለዚ ትሕርሻ ዝበሃል ድማ ብዓቢ ደረጃ ሓደጋ ክወድቆ እዩ ንሕጂ ጥራይ ዘይኮነ ፀገም ናይ ኢትዮጵያ ድማ ነቲ ዝመፅእ ዘሎ ወቅቲ ሜይቢ ንዓመታት እውን ክቕፅል ዝኽእል ፀገም ከጋጥማ ከም ዝኽእል እዩ ዝንገር ዘሎ ኣብ ከምዚ ዓይነት ሽግር ዘሎ መራሒ መፍትሒ ናይቲ ውሽጣዊ ፀገማቱ ክገብር ኢኻ ትፅበዮ ንሱ ግን ኣብ ኩናት ናይ ሱዳን ኣብቲ ሲቪል ዎር ናይ ሱዳን ኣዝዩ ኣሰቃቕን
أنا علم ملو تجارب زلوا قداين كنا من تا EDT كم زلون زخا فتيز عطوا زي كونه أما واتر سلزلوتي سبونسر ناتو جبرة زبالو يزجبر زلوا تو ولا جحرنا ميخون من تروسو مودا كازي ترفيو سلزي كون دخون من البات يسلطك كون كده بزياتو كيد نزي جبت كيد نزي جبر أبزبالو ناخده أب كم زعينت أزقت تهاجراتيا كم زلنا نرزلنا بزيزي كابتي تسقم نايت عدي زبقس مخانون تسقم دماء بقليلو كسجار زخل تسقم كم زي كونين عند رزالنا نتاع زعج نيدو ما تسقم علو نيما نابرو تسقم علو قتلت قبل الحزبي الناقل ده يخيد علو حزبي دما بكل من قدي قبل انصار اثيوبيا ابز تنسالو زلو درجه لنا ناو كل زي مسرا خايو نابي خاخت ملسلك هذا منغسي اكايدو نقير زاكل حبريتا ويون زاكل زخونه صقبات አለካ ስለዚህ መንገድኻ ክትቀይር አካይዳኻ ክትቀይር ዞ ይግባአካ yes ግን ከም ትሪዎ ዘለኹም እዚ ጉዳይ ናይ ሱዳን ብዝለዓለ ደረጃ ይዝረብ ዘሎ እዚ ድማ ናይ ዓለም ደረጃ ኩነነ ከስዕበሎም ከም ዝኽእልን ኣብዚ ውን ድሮፕ ሳይት ዝበሃል ሓደ ካብቶም ኣብዚ ኩናት ኣብዚ እዋን እዚ ነዚ ጉዳይ ናይ እስራኤል ይኹን ናይ ካልእ ኣገደስቲ ሓበሬታ ዘውፅእ ነዚ ናይ ኢትዮጵያ ኣቋልቦ ብምሃብ your report finds evidence of RSF military support from Ethiopian base كإثيوبيا كبيزنا إثيوبيا زبجس كساع كندي حاجة زي قبل كم زنبر يزنقر زلو زي مثلا حتزيد ما سنحي لها قلت لكم إثيوبيان كساع كندي كبيد مخان إثيوبيان قلت أخلو كسمعكم key findings from the report يبلنالو قال كابتم حكتها ترابو repeated vehicle deliveries commercial car carriers were seen arriving at the Asosa base and unloading light vehicles at the Yale as vehicles that Yale says do not match standard Ethiopian military vehicles. لذي كم تري was alone sophisticated زخون الرقق زبالة مسرح يكايد كم زلون تن مخاين دما نورمال سراويت إثيوبيا كمال المخاين كم زي كونا كابين في الله مخانن يوزنا جرزلون. لذي كله vehicles modified at the base كالوت مخايني متى أبتو بوتات دما نكوينات كم زمن غيرني سرها أتن pick up دعم سرز كمال مالتي some of those unloaded vehicles later appeared to be fitted with gun mounts for heavy machine guns لذي تن مخاين متين أبو وتدراوي درعي يسقاللن كمتي رشاشات ناتن يسقاللن كم خوينن كلواون يرأيلو large support build up كم دما أبي ناي دقف بوتاون كم زلو identified tents cargo containers fuel capacity and frequent vehicle turnover consistent with the active logistics hub ስለዚህ ልክ ከም ታብ ካለ ሎጂስቲካዊ hub ናይ ዳዕመ ስርዕ ዝርአ ባህርያት ተመሳሳሊ ብዙሕ ምንቅስቃሳት ከም ዘሎ ኣብዚ ይረግሩ ለው linked to fighting inside Sudan vehicles with the same colors type and mounted weapon seen at Asosa also happened appeared in open source photos and ስለዚህ ዳበለተን መኻይን ኣብኡ ዘጋጣጥሞ ዘሎ ብትክክል ኣብቲ ኩናት ናይ ሱዳን ድማ እሰንየንተን መኻይን ርየን ዘለና ስለዚህ እዚ ዝኣክል ጭብጢ ነቲ ማሕበረሰብ ዓለም ነቲ ጉዳይ ናይ ኢትዮጵያ ካብ ትሕብኣሉ ዝነበረት ከውፅኣ ዝኽእልን ናይ ብሓቂ ኣብዚ ኩናት እዚ ክሳዕ ክንደይ ተጨማሊቑ ከም ዘሎ ብልፅግና እዩ ዝንገር ዘሎ እዚ ድማ ሮይተርስ ገይርዎ ወይ እውን ቢቢሲ ገይርዎ ዓበ ነገር ክትብሎ ትኽእል ኢኻ ካብኡ ዝዓቢ እዚ ጉዳይ እዚ ክንምንታይ ዓበ ምዃኑ ኢትዮጵያውያን በዓለም ክገልፅዎ ከለዉ ስምዑ እዚ ሴፍ የአማጺው የፓራ ሚሊቴሪው ቡድን ማለት ነው ከሱዳን መንግስት ጋር እየተዋጋ ያለው በኢትዮጵያ ግዛት ውስጥ የጦር ሰፈር እንዳለው ከዚህ በፊት የተገለጸውን የሚያጠናክር የምርመራ ውጤት እንደው እና ከዛ ውስጥ አንዱ ሆኖ የዚህ ጠንከር የሚለው እንግዲህ የል ዩኒቨርሲቲ በጣም የታወቀ ዩኒቨርሲቲ ነው እንደምታውቀው መሳይ በጣም የታወቀ በጣም ታፕ ከሚባሉት አንዱ ወይም ላይ ካሉት ውስጥ አንዱ ዩኒቨርሲቲ ነው እንደዚህ አይነት ግጭቶችን ያጠናሉ በየጊዜው እና እንግዲህ ከፍተኛ ኤክስፐርቶች ናቸው ያጠኑትና ክብደት አለው ይሄኛው ዘገባ ከሌሎች ዝም ብሎ አንድ ጋዜጠኛ የጻፈው አርቲክል አይደለም ወይ ደግሞ አንድ ሰው አየሁ ብሎ የጻፈው አይደለም በጥናት ነው እና ኢንተርቪው አለ እንግዲህ ጥናት ሲደረግ ኢንተርቪው ያደርጋሉ ኢንተርቪው የሚደረግ ሰው ደግሞ ይመረጣል በአካባቢው ያለ ሰው ብዙ ሰው ነው ኢንተርቪው የሚደረገው መስክ ምልከታዎች አሉ የሳተላይት ኢሜጅ ወይም ደግሞ የዚህ ሳተላይት بحضر زبالة عبي يونيفرسيتي
ዓብ ተቐባልነት ዘለዎ መጽናዕቲ ምዃኑን እዚ ድማ ንኢትዮጵያ ክሳዕ ክንደይ ሓደጋ ምዃኑ እዩ ዝገልጸሉ ዘሎ ስለዚ ዓብ ዩኒቨርሲቲ ብዓበይቲ ሊቃውንትን ክእለታትን ዝተገበረ ካብ ማንም መጽሔት ወይ እውን ካብ ዝኾነ ይኹን ኣርቲክል ናይ ሓደ ጋዜጠኛ ወይ ሓደ ፐብሊሸር ዝገበሮ ዝተፈልየ እዩ እዚ ካብቶም ኣብ ዓለም ኣለዉ ዝበሃሉ ዩኒቨርሲቲታት እዩ እቶም ንዑ ዝገበሩ ድማ ቶፕ ኖች ኤክስፐርትስ እዮም ስለዚ ብዓለም ደረጃ ተቐባልነት ዘለዎ ጭብጢ ምዃኑ ምግንዛብ ከድሊ እዚ ማለት ድማ ጉዳይ ናይ ሱዳን ህልቂት ናይ ሱዳን ካብ ናይ ቃዛ ዝገድድ ምዃኑ እዩ ዝንገር ኣብዚ ጉዳይ እዚ ድማ ኢትዮጵያን ብልጽግናን ሙሉእ ኢድ ከም ዘለዎም እንተተረጋጊጹ ኢትዮጵያ ዝበሃል ሃገር ከቢድ ፈተና ክመጽ እዩ ኣብዚ ትሪእዎ ዘለኹም ሕጂ እቲ ዝግበር ዘሎ ኢትዮጵያን ኤርላይንስ እውን ኣብቲ ጉዳይቲ ኢድ ከም ዘለዎ እዩ ዝንገር ዘሎ ምናልባት እዚኣ ሓበሬታ እዚኣ ይበፅሓቶም ግን ኣብዘን ዝሓለፈ 24 ሰዓታት ዝወፅእ ሓበሬታ ክውስኸልኩም እየ ሉከደስ እዚ ኢትዮጵያን ኤርላይንስ ኣብ ጉዳይ ናይ ዳዕመ መሰሪዕ እዞም ወታደራት ትሪእዎም ኣለኹም ብኢትዮጵያን ኤርላይንስ እናተጓዓዙ ከለዉ ዘርኢ እዚ ስለዚ እዚ ኣብ ሚድያታት ናይ ዓረብ ክዘውር ተራእዩሎ ወታደራት ከለዉ ኣብ መሬት ከለዉ ናይ ዳዕመ መሰሪዕ ከለዉ ዘርኢ ምስ ደየቡ ድማ ኣብቲ መኪና ከለዉ ዘርኢ ማለት እዩ ስለዚ ዳዕመ መሰሪዕ ወታደራት ኢትዮጵያን ኤርላይንስ ከም ዝጓዓዙ ዘለውን ከም ዝንቀሳቐሱ ዘለውን ኢትዮጵያን ኤርላይንስ ድማ ንሎጂስቲክስ ናይ ዳዕመ መሰሪዕ የገልግል ከም ዘሎ ኢና ንርኢ ዘለና ናይ ዘርየካ እዚ ኢትዮጵያ ሄቪሊ ብዝሰፍሐ መልክዕ ኣብ ኩናት ናይ ሱዳን ኢዳ ኢትያ ከም ዘላ እዩ ዝንገር ዘሎ and this is going to be very interesting down the road ንሕጂ ክትገብሮ ትኽእል ከም ድሌትካ ኣሽከዓላል ክፅዋተሉ ትኽእል ክመስለካ ይኽእል እዩ ሓደ መዓልቲ ግን ተኣኪቡ ክመፀካ እዩ ብልፅግና ዝገብሮ ዘሎ ጉዳይ ክሳዕ ክንደይ ከቢድ ዋጋ ከኽፍሎ ከም ዝኽእል እዩ ዝንገር ዘሎ and this is going to be a very interesting development ምክንያቱ እዚ ነገር እዚ ብዙሓት ሃገራት ኢደን ክትዋሉ ዝኽእላ ጉዳይ እዩ ንኢትዮጵያ ድማ ምናልባት እቲ ዘለዎ ደገፍ ኣብዚ ሕጂ ዘለዎ ከቢድ ፈተና ማለት እዩ እቲ ዘለዎ ደገፍ እቲ ከትሕንዎ ዝጓየሉ ዘለዉ ንዑ ክዕንቅፆም ዝኽእል ጉዳይ ክህሉ ክኸውን እዩ ብሓፈሻ እዚ ከይተገበረ ከሎ ዓቢ ኣብ ሓደጋ ከም ዘሎ የትነግረኩም ዘሎ እዚ ጭብጥታት ወፅዩ ካልእ ነገር ፀገም ከይመፅእ ከሎ ካልእ ሽግር ከይመፅእ ከሎ ኢትዮጵያ ኣብ ከመይ ዝበለ ሓደጋ ወዲቓ ከም ዘላ ኢና ንርኢ ዘለና ሕጂ ድማ ኣብ ልዕልታ ዘላታ ተወሰኸታ እንዲ ዝኾነ ዘሎ መመሊሱ ኣብ መዋጥር ዝኣቱ ዘሎ መራሒ ኢና ንርኢ ዘለና ውፅኢት ናቱ ድማ ሱዳን ንሓዋሩ ክዕረ ዘይክእል ባእሲ ምስ ሱዳን የልዕል ከም ዘሎ ኢና ንርኢ ዘለና ሱዳን ኣብ ዝሓለፈ 60 ዓመት ታሪክ ናፅነታ እንድሕር ርኢናዮ እውን ከምዚ ናይ ሕጂ ስቃይ ወሪድዋ ኣይፈልጥን እዩ ስለዚ ኣብቲ ዝኸፈ ክፋል ናይ ሱዳን እቲ ዝዓበየ ረሳሕ ፀወታ ዝፃወት ዘሎ ወይ እውን ካልእ ናይ ዝሓለፈ 3 ዓመት ረስዕዎ ኣብዚ ሕጂ ሱዳን ተስፋ ናይ ዳግመ ሕውየት ኣብ ትረኽበሉ ዘላ ከም ብሓደሽ ክትንስእ ኣብ ትፍትነሉ ዘላ መሊሳ ንኸይትንስእ ንድሕሪት ዝመልሳ ዘሎ ሓይሊ መን እዩ እንድሕሪ ኢሎምካ ብልፅግና ይበሃል እዚ ድማ ብሰራዊት ሱዳን ብፍፁም ክርሳዕ ዝኽእል ብህዝቢ ሱዳን ድማ ክርሳዕ ዝኽእል ገበን ኣይኮነን ከም ንሪኦ ዘለና ተወሳኺ ፀገምን ሽግርን ኣብቲ ሃገር ንዓበየ ከይድ ከም ዘሎን መመሊሶም ድማ ፀገማቱ እናዕበየ ዘኽይድ ጉዳያትን ነገራትን ይገብር ከም ዘሎ ዝንገር ቀፂሎም ምስ ግብፂ እውን ፀገም ኣለና ኣይጠዓናን እዮም ዝብሉ ዘሎ ባዕሎም ናይ ግብፂ እውን ባዕሉ እቲ ሚድያ ናቶም ዝደጋግሞ ዘሎ ከረ Welcome to the Eastern Nation. Egypt's president once again brought the Grand Ethiopian Renaissance Dam into the international spotlight, framing it not only as a water management issue, but as part of a broader regional discussion. But beneath the diplomatic language lies a more complex reality, shifting dynamics, evolving strategies, and a changing balance in how nations engage over shared resources. As the conversation ከም ትሪእዎ ዘለዎም ግብፂ ንኢትዮጵያ ብጉዳይ ናይ ገርድ ብዙሕ ፀቕጢ ክትገብረላ ትፍትን ከም ዘላን መቐፀልታ ናይቲ ዝበሃል ዘሎ ወላ እውን ግብፂ ወታደራዊ ዓቕምናታ መመሊሱ ናባና ይቐርብ ኣሎ ዝብል ብልፅግና መዓልታዊ ብዛዕባ ናይ ግብፂ ትገብረሎም ዘላ ኩነታት ፀቕጢ ትገብረሎም ዘላ መጥቃዕቲ ትገብረሎም ዘላ እዮም ዝብሉ ዘለው እዚ እውን ነፍሲ ወከፍ ነገር ኣብዚ ንሪኦ ዘለና እናተደመረ ዝኸይድ ጉዳይ ኢና ንርኢ ዘለና ኤቭሪቲንግ ኢዝ ኣዲንግ ናተወሰኸ ዝኸይድ እዩ ግብፂ ነዚ ሃጓፍ እዚ ክትጥቀመሉ ትፍትናላ በቲ ሓደ ዲፕሎማቲካሊ ግብፂ ኢትዮጵያ ብጌርድ ጌራ ተሓንቀንላ ዝብል እሞ ንፃውዒት ናብ ዓለም ኣሜሪካ ክትሕግዞም ዶናልድ ትራምፕ ክሕግዞም ካልእ ነገር ይፍትኑ ኣለዉ እናተባሃለ በቲ ካልኣይ መደይ ድማ ወታደራዊ ስጉምቲ ክትወስድ ትጓየላ ነቲ ዘለና ፀገም ናይቲ ዞባ ርዮም ናብኡ ገፆም ድማ ሽግር ክፈጥሩልና ይመፁ ኣለዉ ዝብል ዘረባ ድማ ንሰምዕ ኩሉ እዚ ደምርዎ ጥራይ እናተደማመረ ዝኸይድ ኣርእስቲ እዩ ኣብ መወዳእታ ድማ እቲ ጉዳይ ናበይ ክበፅሕ እንድሕር ኢልካ ግብፂ ኣጀንዳ ናቶም ፍሉጥ እዩ ጉዳይ ናይ ሱዳን እዚ ኣብ ሱዳን ብፍላይ ኣብ ብሉ ናይል ንብሎ ዘለና ዝካየድ ዘሎ ንግብፃውያን
ፐርሰናል ነገር እዩ ወይ እውን ኣካል ናይ ናሽናል ሴኩሪቲ ናትና እዩ ዝብልዎ እዮም ስለዚ እዚ ኣብ ብሉና ኢል ክግበር ዝኽእል ዘበለ ኩሉ ንሓታቶም ኣዝዩ ኣገዳስን ብቐረባ ኢዶም ክእትውሉ ዘገድዶም ምክንያት ኣሎ ኢማራት ስለ ዘላ ኣብቲ ጉዳይ ካብ ኢማራት ፍርድ ስለ ዘለዎም ናይ ኢማራት ገንዘብ ስለ ዝደልዩ ዘለዉ እዮም ሓፍኮፍ ዝብሉ ዘለዎም በር ዓይኖም ከይሓሰቡ ኢዶም ክእትውሉ ዝኽእሉ ዝነበሩ እዮም ግን ኢማራት ኤላ ጌራ ተቆፃፂራቶም ዘለያ ምክንያቱ ቁጠባ ናቶም ኣብ ሓደጋ ስለ ዘሎ ኢማራት ድማ ዓብይ ኢድ ስለ ዘለዎም ኣብቲ ቁጠባ ናቶም ብዙሕ ምንቅስቃሳት ክገብሩ ይክእሉን እዮም ግን ኣገይ እቲ ዘሎ ኩነታት ንካልእ ሓይልታት ንኽኣትዉ ከፍቅድ ዝኽእልን ክደፍእ ዝኽእል ምዃኑን እዮም ዝነግሩ ዘለዉ ኢትዮጵያውያን ድማ ፅቡቅ ገይሮም ተረዲእዎም ኣሎ ኣብይ ኣሕመድ ነቲ ሃገር ኣብ ከመይ ዝበለ ሓደጋ ይመርሓ ከም ዘሎ እዩ ዝንገር ዘሎ ናው ኩሉ እዚ ንሪኦ ዘለና ከቢድ ነገራት ኢና ንርኢ ዘለና ከቢድ ዝኾነ ሓደጋ እቲ ሃገር ከም ዘለዋ ኣብ ንሪኦሉ ዘለና እንታይ ትፅበ ሜቢ ቁሩብ መፍትሒ ናይ ፀገም ንክኸውን ዝኽእል ገለ ነገር ክገብር ኢኻ ትፅበዮ ኖ ብልፅግና ኣብ ከቢድ ዝኾነ ካልእ ድራማ ኣትዩ ከም ዘሎ እዩ ዝንገር ዘሎ ገለ ካብቲ ሃገራዊ ሚድያ ዘውፅኡ ዘሎ ስምዑ እዚ that you have an access on the sea. It's not me who said this. There was in the convention for the law of the sea very clearly explained that each state should have an access to the sea. To have an access, it's I think it's an essential condition for a country like you. You are not a simple state. You are now the number state by population for Africa, and I think all the occasion to enhance the discussion, the negotiation, to find pacifically a solution. It's a good occasion. ገለ ካብቲ ዝነበረ ዋዕላታት እዩ ሓደ እዚ ኣባል ናይ ባይቶ ናይ ኤውሮፓ እዩ መፅዩ ኣብ ደገ ባሕሪ ኣክሰስ ናይ ባሕሪ የድልየኩም ምስቲ ዕቤት ናይ ሃገርኩም ምስቲ ዘለኩም ኩነታት ምስቲ ዘሎ ኩነታት ኣብ ደገ ባሕሪ ኣክሰስ የድልየኩም ይርዳእኒ ይብሎ ኣሎ መን ከኸልይዎም ኣክሰስ ናይ ባሕሪ መን ከልይዎም ኣክሰስ ናይ ባሕሪ ባሕሪ ይጥቀሙ የለውን ከመን ኢሉ ጅቡቲ ዶ ኣይኮነን ኣብ ደገ ባሕሪ ዝቦም ዘሎ ባይ ዘ ወይ ለንቀነ ጥራይ ባዕሎም ዝብልዎ ዘለዉ ቀዳምነት ክበይና ወላ ምስ ኩሉ ወደብ ናይ ጅቡቲ ብሰንኪ ዝተፈጢሩ ዘሎ ናይ ወሽመጥ ሕርሙዝ ዓብ ትራፊክ የጋጥሞ እንተሎ ነቲ ናይ ኢትዮጵያን ቀዳምነት ክንበይና ብምባል ንዓታቶም ኮንፊደንስ ዝህብ ነገር ተዛሪብሎም ነይሩ ብሓፈሻ ከም ትሪእዎም ዘለኹም ነፍሲ ወከፍ ሰብ ብዛዕባ ዛ ናይ ባሕሪ በቃ ንዓ ከይተዛረበ ክኸይድ ኣይደልይዎን እዮም ኣብቲ ገይሮሞ ዝነበሩ ኮንፈረንስ ዝተዘርበ ዘረባ ኢና ንርኢ ዘለና መስመር ናይ ንግዲ ናይ ዓለምና ብዓቢ ደረጃ ኣብ ተዘራሪጉሉ ዘሎ ንሳቶም ኣብ ደገ ባሕሪ ልኡላዋ ኣብ ደገ ባሕሪ ንደሊ ኣለና ዝብል እዩ ኤርትራውያን ድማ የላ ገይሮም እዮም ፀኣትሎም በዚያ ገይሩ country with no direct access to the sea has hosted a high-level conference on Red Sea affairs under the theme Inclusive Maritime Governance. But the event is drawing sharp criticism and even ridicule. Despite the focus on the Red Sea, nearly all countries that actually border it were missing from the guest list. Eritrea, Djibouti, Saudi Arabia, Egypt, Yemen, Sudan, and Somalia were not in attendance. Critics say the situation raises serious questions about the credibility of the conference. What was promoted as inclusive is being described instead as a discussion about maritime issues without the participation of those directly connected to the sea. Some observers have gone as far as calling it a landlocked conversation about oceans, where ideas are discussed far from the reality on the ground, or in this case, the water. And in a wave of online sarcasm, some have suggested the event could earn a place in the Guinness World Records as the first ever conference on inclusive maritime governance held without a single coastline nation present. ኤርትራ ዝገበራ እንዲያ እዚኣ ናይ ቀይሕ ባሕሪ ኮንፈረንስ ተባሂሉ ኣብ ኣዲስ ኣበባ እናተቃንዖ ከሎ እዩ ዝብል ዘሎ እተን ባሕሪ ዝውንና ሃገራት ግን ኣይተዓደማን ኣይተሳትፈን ካልእ ዘራርባ ቀይሕ ባሕሪ ግብፂ ብላዕሊ ይጀምር ሱዳን ኤርትራ ጅቡቲ ሶማሊያ ክትብል ትኽእል ድሓን ካብኡ ናብኡ በቲ ነይሩ ድማ የመን ስዑድያ ከምኡውን ጆርዳን ሓደ ካብኦም ዝዓደመ የለን So how can you say ብዛዕባ ቀይሕ ባሕሪ ኮንፈረንስ ይገብር ኣለኹ ኣባላት ናይቲ ቀንዲ ወነንቲ ናይቲ ባሕሪ ድማ ኣብቲ ኮንፈረንስ ዘይሳተፉ እዚ ገለገለ ሰባት ኣብ ታሪክ ኣብ ጊኒስ ቡክ ኦፍ ሬኮርድስ ኣብቲ ናይ ታሪክ ፍሉይ ቅያታት ክኣቱ ዘለዎ እዩ ምክንያቱ ኣብ ደገ ባሕሪ ዘለዎን ከይዓደም ካብ ብዛዕባ ባሕሪ ክትዛረብ ሙዓል ናይ ጥዕና ኣይኮነን እዮም ዝብሉ ገለገሊኦም ድማ ናብ ፅላለ ክወስድ ዝኽእል ተበግሶ ስጉምቲ ኢሎም ገሊፆም እናበሉ መላገፂ እያ እታ ቪድዮ ነቲ ዘሎ ኩነታት ግን ፅቡቅ ገይሩ እዩ ዝገልፆ ከምዚ እውን የድልየና ናይ ብሓቂ ደስ ዘብል እዩ እንታይ ማለት እዩ ዓቢዶም ንዘለዉ ዓቢድኩም ኣለኹም ምባል እውን ኣገዳሲ መስለኒ ካብኡ ከይወፃእና ሓንቲ ቪድዮ ኣብ ዝለንቀነ እትዝረብ ኣብ ሶሻል ሚድያ እውን ክትዘውር ኢኹም እትህልው ኢኹም ለሚሸው እዩ እዚ ጉዳይ ሓደ ኣሎ ብዚ ኣብ መንጎ ዜና ሃገራት ዓረብ ዘሎ ጉዳይ ዘይተፈትሐ ጉዳይ ከም ዘሎ
Where is that video? Let me show you. Okay. Saudi and the UAE will never be best friends with Iran. It's not about how they pray, it's about who gets to stay in charge. The first problem is how they run their countries. Saudi Arabia and the UAE are monarchies. They have kings and sheikhs. 1979, their whole goal has been to build a buffer zone. This is the part that gets messy. Iran doesn't fight Saudi or the UAE face to face. That's too risky. Groups like the Houthis in Yemen or Hezbollah in Lebanon. Both sides use proxies, but Iran has mastered the strategy. Imagine you're the leader of the UAE. You're trying to build the world's best business hub, and suddenly, a group funded by Iran is firing missiles at your airport in Abu Dhabi. That happened. When someone is paying people to shoot at your house, you stop seeing انتايم زبل زلو ابزع قلل زبلت تاي زبل زلو ازين هجرات اسلام بفلايتي شعان ولا سنن بلوم سعود عرب امارات ايران ولا ون ايران ولا ون اسرائيل توديقات لهم بحدك صرح يكلون يم يزبل اتي اقباب دمام اكايداناتهم ازي استفليو التسلمنات هيمانوتن تا ايديولوجي غدفو يبل بفلايت سعوديان اماراتن كلتيوم تمساسالا كايدا ናይ ንጉሳዊ ሞናርኪ ሲስተም ይዘለዎ በረሲል ኣመንጎ ክልቲኦም ብርቱዕ ዝኾነ ዘይጥዕና ካብ ጥዕና ወፃኢ ዝኾነ ሕማቕ ውድድር ኣሎ ምክንያቱ ተመሳሳሊ ፀገም ስለ ዘለዎም ተመሳሳሊ ሕፅረታት ስለ ዘለዎም ሓደ ኣብ ርእሲ እቲ ሓደ ኮይኑ ክዕወት ዝኽእል ዝብል እምነት ኣሎ ብካልእ ዘራርባ ኣብ ርያድ ክትገብሮ ትደሊ ዘለካ ቢዝነስ ሞዴል ካብ ናይ ዱባይ ክፍለ ይክእል እዩ ስለዚ ከይፈተኻ ዱባይን ስዑድያን ኣብ ውድድር ኣብ ሓደ ዓይነት ውድድር እየን ከኣትዋ ኣብዚ ላዕለ ደረጃ ናይ ምዕባለ ክኸዳን እንተኮይነን ድማ ከቢድ ዝኾነ ውድድር ኣብ መንጎኦም ክህሉ እዩ የስ ብርግፅ ሓቢሮም ክሰርሕሉ ዝኽእሉ መንገዲ ክህሉ ክእል ዶ የስ ሓበራዊ ከምዚ ሃገራት ኤውሮጳ ፓሪስ ሎንዶን በርሊን ከምኡ እናበለ ካልኦት ሃገራት ኤውሮጳ እውን ዘለዉ ብሓደ እውን ክትከይድ ትኽእል ኢኻ እንተኾነ ኣብዚ ሕጂ ዘለውዎ እቶም ኮርፖሬሽንስ ምርጫ ክወስዱ ክኽእሉ ኣሎም ኣብ ሪያድ ድዮም ክገብሩ ሄድ በይዝ ናቶም ወይስ ኣብ ኣቡዳቢ ወይ እውን ዱባይ ወላ እውን እኳ ኣብ ኢማራት ብርቱዕ ዝኾነ ውግእ ዘሎ ሰብኣይ ዝተበለሉን ይምበር ኣብ መንጎ ኣቡዳብን ዱባይን ውግእ ኣሎ እዩ ኩሉ ግዜ ምስ ተወዳደሩ እዩ ውድድር እውን ናይ ጥዕና ኣይኮነን እዮም ዝብሉ ሕጂ ኣብዚ ከም ንሪኦ ዘለና ግን እቲ ጉዳይ ርስን ዝበለ እዩ ኢራን ወላ እውን ሕጂ ነዚ ሕጂ ተሓልፎ ዘላ ፈተና እንድሕር ሓሊፋቶ እዘን ክልተ ሃገራት ስዑድያን ኢማራትን ኣብ ክንዲ ምስ ኢራን ተዓራሪቆም ሽግሮም ክፈትሑ ዝኽእሉ እንታይ ዝብል ምስ እስራኤል ተዓራሪቆም ንኢራን ከውድቑ ይቐለሎም ንዑ ይመርፁ ኢሉ ስለዚ ወታደራዊ ዓቕምናቶም ብናይ እስራኤልን ኣሜሪካን ኣሐይሎም ንኢራን ክምክትዋ እምበር ንሓትሕዶም ተዓሪቆም ወይ እውን ምስ ኢራን ተዓሪቆም ሽግሮም ክፈትሑ ኣይደልዩን እዮም ዝብል ዘሎ ኩሉ እቲ ነገር ድማ ክትሪኦ ከለካ እቲ ምስፍሕፋሕ ኣብ ከባቢ ቀይሕ ባሕሪ ክግበር ዝደሊ ፓወር ፕሮጀክሽን ከም ዘሎ የመን ሰለስቲኦም ዝጥምትዋ እዮም ስዑድያ ማንም ናይ ወፃኢ ሓይሊ ክኣትዋ ኣይትደልን እያ ኢራን ኦልሬዲ ኣብ ክፋልናቱ ተቆፃፂራቶ እያ ምክንያቱ ትሑት ዝበሃል ቦቱ ዘውሓሰ ስለ ዝኾነ ኢማራት ድማ ኣብቲ ቦታት ክትመፅእ ትኽእል ኣብቲ ኢራን ኣብ የመን ተደይሰሊጥዎም ድማ ይብል ኣብዚ ከም ኣልተርናቲቭ ብፍላይ እቲ ኢማራት ዝበሃል ክገብሮ ዝኽእል ማለት እዩ ናብ ኤርትራ ገፅካ ወይ እውን ብካልእ ገፅ ናይ ቀርኒ ኣፍሪካ ክፍተን ዝኽእል ስትራቴጂ ክህሉ ከም ዝኽእል ቀንዲ ኣብዚ ቦታ እዚ ክገብር ዝኽእል ክፍትን ዝኽእል ድማ ኢማራት ምዃኑ ምግንዛብ የድሊ ስለዚ እቲ ኢማራት ዝበሃል ኣብ የመን ዝነበሮ ፅልዋ ተሳዒሩ እንተሎ ኮይኑ እንታይ ክገብር እዩ ዘለዎ ስዑድ ዓረብ ኮለጌና ዓብይ ኣብቲ ገባሕር ናይ ቀይሕ ባሕሪ ኣለዎ እቱን ኮንዑ ዘድልዮ ዘሎ ብሰሜን ክፋል ናይቲ ጫፍ ናይቲ ቀይሕ ባሕሪ መን እዩ ዝቆፃፀሮ ግብፂ እዩ ዝቆፃፀሮ ብደቡብ ክፋል ድማ ጅቡቲ የመን ከምኡ ድማ ኤርትራ እዮም ዝቆፃፀርዎ ስለዚ ስዑድያ ወላ እኳ ዝነውሐ ገማግም ባሕሪ ናይ ቀይሕ ባሕሪ እንተለዋ ኣብቲ ክልቲኡ መሸንቆቃታት ግን ፅልዋ የብላን እዚ ድማ ንስዑድያ ፈትያ ከይፈተወት ምስ ኤርትራን ጅቡትን ብተኻለ መንገዲ ድማ ምስ የመን ፅቡቅ ዝምድና ክህልዎም ኣለዎ እንተዘይ ገይሮም ዝብላካ እንተዘይ ገይሮም ንሳቶም ሓደጋ ክወጥቆም እዩ ኢማጅን እዚ ሕጂ ኣብ ወሽመጥ ሕርሙዝ ኣጋጢሙ ዘሎ እዚ ናይ ሕርሙዝ ወሽመጥ ኢራን ብሎኮ ገይራ ኣነ ዘይፍቀት ኩሉ በዚ ቦታ ክሓልፍ ኣይክእልን እዩ እቲ ዝሓልፍ ድማ ንዓይ ክኸፍል ኣለዎ ዝብል ምስ ኣሜሪካ ደሪቓ ከምኡ ስምምዕ ገይራ ክትውድእ እንድሕር ክኢላ እንታይ ከጋጥም ከም ዝኽእል ካብኣ እታ ኔክስት ሙቭ ናታ መን እያ ክትከውን ባብኤል መንደብ ብርግፅ ሃገራት ቀርኒ ኣፍሪካ ክንዱ ዝኣክል ሓይሊ የብለንን ንወሽመጥ ሕርሙዝ ነዚ ባብኤል መንደብ ዓፅየን ከላ ክገብራሉ ዝኽእላ በት ዩ ነቨር ነው
سنت زي جيران كانت حيالات هجرات كمتص يخلو خونا بتبوتان خجبرو زخلو إذا دما that's why هجرات كم بعلى إيرترا لعولة قد سنة كل وانزغل قال زبل وزلو من البعد بزاف بحد أتعايز أبيل كاكتريو تخلو أيكوننجن شاف حيزهم تزاربون كتب لهم تخلو يوم جن بدر يزيس ستوري إيرتراويان زبل وزلو تبغ دماي سمعوا زيها. On April 8, 2026, a photograph from Asmara, Eritrea, captured more than a diplomatic handshake. It marked a turning point in the region's history. The city, usually quiet in the early hours, was suddenly at the center of international attention. The world's eyes turned to Eritrea, a country often overlooked, as something unprecedented began to unfold. The image showed Saudi Ambassador Mashal Hamdan al-Roki meeting Eritrean Foreign Minister Osman Saleh, signaling a new urgency in Saudi-Eritrean relations. It wasn't just a routine diplomatic gesture. It was a carefully orchestrated moment, designed to send a message far beyond the walls of the government building. Unlike countless ceremonial photos before, this one followed a high-stakes summit in Riyadh just hours earlier. The two delegations had flown overnight, determined to turn words into action without delay. The Eritrea ሕጂ ከም ትሪእዎ ዘለኹም እዚ ለንቀነ ብዙሓት ወላ ብኢትዮጵያውያን ካድረታት ናይ ብልፅግና ብፍሉይ ጠመተ ካቨር ክገብርዋ ኣለኹ እዛ ርክብ ናይ ስዑድያን ኣምባሳደር ናይ ስዑድያ ምስ ሚኒስትር ጉዳያት ወፃኢ ናይ ኤርትራ ዝግበር ዘሎ እዚ ኣገዳሲ ርክብ እዩ ስለምንታይ እቲ ዘለናዮ ኩነታት ዝእዝዞ ዘሎ ኩነታት እዩ ስዑድያ ከምዛ ክብለኩም ፀናሕኩ ኣብዚ ሕጂ ዝግበር ዘሎ ቅድድም ከም ዝብልኩም ክንምንታይ ሰፊሕ ኣፍ ደገ ባሕሪ ኣለዋ ኣይኮነን ስዑድያ እንታይ ዓይነት ፅልዋ ክትፈጥረሉ ትኽልቲ ገማግም ባሕሪ እዩ ስለዚ ስዑድያ ብንየ ብወሽመጥ ሕርሙዝ መን ዓፅይዎ ኣሎ ይርኢ ኣለዉ በዚ ባቤል መንደብ the listing dig ኣብ ባቤል መንደብ እንታይ ክገብሩ ይኽእሉ ሑቲ ኣብ ኢዶም ኣይኮነን ሑቲ ካብኦም ንላዕሊ ናይ ኢራን እዩ ኢራን ድማ ተሳዒሩ ይኮነን ዝወፅእ ዘሎ ሓይሊ እዩ ዝወፅእ ዘሎ ስለዚ ሑቲ ኣብ ጎኒ ኢራን ምዃኑ ብቃላቱን ብተግባራቱን ናብ እስራኤል ብምትኳስ ኣርኢ እዩ እዚ ማለት ድማ ሑቲ ምስ ስዑድያ ሰላም ክገብር ይኽእል ኸውን ግን ሑቲ ኣብ ጎኒ ስዑድያ ክኾን ኣይክእልን ኣብ ጎኒ ኢራን ክኾን ኢራን ድማ they know very well ክንምንታይ ፐርሽያን ጋልፍ ኣለዎም ማዕረ ማዕርዩ ኣብ ቀይሕ ባሕሪ ፅልዋ ክህልዎም ከም ዘሎ እቲ ዝበለፀ ቻንስ ናቶም ድማ ሑቲ ዝበሃል ኣብ ጎኖም ስለ ዘሎ ስለዚ ስዑድያ እንታይ ይገብር ዘሎ there's only one chance they must come to Eritrea ምስ ኤርትራ ድማ ኮፍ ክብሉ ኣሎ ኤርትራ ድማ ነዚ ጉዳይ እዚ ስኩዝ ክገብር ኣለዋ ኤርትራ ካልእ እውን ወላ እውን እቲ ግብፂ ዝበሃል ኣብ ላዕሊ ዘለዎ ፅልዋ ባቤል መንደብ ክሰርሕ ዝኽእል ረብሓ ክህልዎ ዝኽእል እንኖ ስዊስ ካናል ናቶም ረብሓ ክህልዎ ዝኽእል ወይ ክሰርሕ ዝኽእል ባቤል መንደብ ክፍቱ ኮይኑ ጥራይ ኣብ ባቤል መንደብ ፅልዋ እንተለካ ጥራይ ንባቤል መንደብ ፀላኢኻ እንድሕሪ ሒዝዎ ሓደ ብሓደ ማለት እዩ ኤርትራ ንኣብነት ምስ ግብፂ እንተደይ ኮይና ኤርትራ ድማ ናታ ፅልዋ ኣብ ዝሕየለትሉ በዚ ክትዓፁ ተጀሚራ ግብፂ ክትገብሮ ትኽእል ነገር የለን እንታይ ማለት እዩ ንስኻትኩም ከላ ጌርኩም ትበልዕዎ ዘለኹም ኣብ ደገ ባሕሪ ታኾና ንሕና ዘይንበልዓሉ ዝብል ኣርስቲ ክመፅእ ይኽእል እዩ ስለዚ ኤርትራ ብሰንኪ እዚ ባቤል መንደብ ዓብ ጠመተ ክህልዋ ከም ዝኽእልን ብዙሓት ዓበይቲ ሓይልታት ክጥምትዋ ከም ዝኽእሉን ኣብዚ ጉዳይ እዚ ድማ ግብፂ ልዕሊ ኩሉ ድማ ስዑድያ ካብ መጠን ንላዕሊ ከገድሶም ይኽእል እዩ ምክንያቱ እቲ ስእሊ ናቶም ተሪኹሞ ክንምንታይ ገማግም ናይ ባሕሪ ሒዞም ኣለዎ ግን ኣክልቲኡ ጫፋት ተኾነ ግን ኣብቲ ኬላ ቦታ የብሎምን ስለዚ ክንዲዚ ስፍሓት ናይ ባሕሪ ሒዝካ ብብንየ እውን እኮ ኣብ ፐርሽያን ጋልፍ እኮ ዓብ ቦታ እዩ ዘለዎ እንተኾነ እታ ወሽመጥ እታ ናይ ሕርሙዝ ወሽመጥ ኣብ ኢዶም ስለዘይኮነ ተለኪቱ ስለዚ ኣብዚ እውን ሓደ ዓብ ትምህርቲ ተወሲዶም እንተለዉ ኣብ ባቤል መንደብ ፅልዋ ክሳብ ዘይሃለዎም ከምኡ እውን ነቲ ስዊስ ካናል ተቆፃፂርዎም ዘሎ ፅቡቅ ዝምድና ክሳብ ዘይሃለዎም ክዕወቱ ይክእሉን እዮም ከም ኤርትራ ዝኣመሰለ እቲ ጎረቤቱ ኢማራት ብመንገዲ ብልፅግና ገይሩ ናብ ኤርትራ ዝገብሮ ዘሎ ኣብ ግምት ኢኻ ምስ ኤርትራ ብፍላይ ድማ ናብ ዓሰብ ስትራቴጂካዊ ምሕዝነት ንክገብርን ኣብኡ ህላወ ናቱ ብመቀናቅንቱ ከይተመንጠሎ ከሎ ብዙሕ ነገር ክገብር ከም ዝግደድን ንማንም ፈላጢ ንኩሉ ፖለቲካ ከንብብ ዝኽእል ብቐሊሉ ክርድኦ ዝኽእል ኣርእስቲ እዩ ፍሉይ ሮኬት ሳይንስ እውን ክኸውን ኣይክእልኒ ምናልባት ምዝያ ዘረባ እዚኣ ኣነ ካብኖም ኣይደልን እየ ግን ዘገርምካ ኣይኮነን ከምኡ እንተጋጠመ ዚስ ስቶሪ ብዛዕባ ኤርትራ ዝብልዎ ዘለዉ የታየው እንግዳ በረራ አዲሱ የቀይ ባህር ጥምረት የመካከለኛው ምስራቅ ጦርነት እየተጠናከረ በመጣበት በዚህ ወቅት ላይ በአስመራ ሰማይ እንግዳ የሆነ በረራ መታየቱ ተሰምቷል። ካብዚ ሓደ እንታይ ይብልለው ናይ ሳተላይት ኢሜጅስ መወከሲ ተጠቂሞም ኣብ ኤርትራ ሓደ ፍሉይ ዝኾነ ዲፕሎማስያዊ ምንቅስቃስ ተገይሩ ከም ዝነበረ እሱ ድማ ካብ ህንዲ ዝተበገሰ ነፋሪት ናብ ኤርትራ መፅያ ከም ዝነበረት ሳተላይት ኢሜጅስ ወሲኾም እዮም ዝገብሩ ዘለዉ ወረገሊኦም ካብ ኢማራት ተበገሰት እያ እዮም ዝብልዋ ዘለዉ
what is this እንድሕሪልካ ታነፈሪት ብፍልይ ዝበለ ብናይ ኡዝቤኪስታን registered ስካይ ጋርድ ዝበሃል ቦይንግ 757 ማለት እዩ freighter blah blah operated a flight on April 3rd على ثلاثة ورح 4 ካብ ሙምባይ ህንዲ ተበጊሳ ናብ ኣስመራ ከም ዝመፀትን and Eritrea before later returning to Sharjah UAE ካብኡ ድማ ናብ ኢማራት ከም ዝተመለሰት እዩ ዝንገር ዘሎ እዚ እውን እንታይ እዩ ዝንገር ዘሎ ኣብ ዝሓለፈ ኣነ ምናልባት ኣይምፃልኩምን ኣምባሳደር ናይ ህንዲ ምስ ገለ ዲፕሎማት ናይ ኤርትራ ከም ዝተራኸበ ዝንገር ዘረባ ነይሩ እዚ እንታይ ክኸውን ይኽእል እዮም ዝብልዎ ዘለዉ ኢማራት ምስ ኤርትራ ዝምድና ክፍትን ዲፕሎማሲ ክፍትን ብመንገዲ ህንዲ ገይሩ ትንኮ ኣብዚ ከባቢ ንሱ ምስ ኢማራት ጽቡቕ ዝምድና ዘለዎ ሃገር እንተሎ ህንዲ ድማ ምስ ኤርትራውን ጽቡቕ ዝምድና ስለ ዘለዎ ብመንገዲ እዚኦም ገይሩ ዲፕሎማሲ ክገብር ክፍትን ከም ዝኽእል ኢማራት ከም ዝኽገብር ኣይፍትን ኢልካ ክትግምት ከቢድ እዩ ኩሉ ነገር ክገብር ይኽእል እዩ ብዙሕ ነገር ክፍትን ይኽእል እዩ ምናልባት ኣብ ዝሓለፈ ሓንቲ ቪድዮ ምፅልኩም ነይረ if you remember እታ ቪድዮ ድማ እንታይ ትብል አብይ አሕመድ أول سعيد إمارات نتي بحري ودب عصب كسب بزدل خايو واقع كنكاريو بمبالغ بالإيرترا مسحتته بو ملك كم سسقوقو زنقر كوينو إمارات من قدنا تغير ندحر كوينو حركة بتغبر زخف لغفيلو أنا نعطي قام يزولكم سيرترا كالرغي if they want to play safe game وحزو خنا من قدي كتصاوتو كمورسو ندحر كوينو إيرترا كتقبلهم يا قالك بلوك مايكل لكن إيرترا بوليتيكانيا يقا إيرترا بوليتيكايزي انت تربحن انت تقبرين بر إيرترا مسوك سرح زغلا يكونن كن بلاين خلينا سلازي منال بعد إمارات بقال من قدنا غيرنا مس إيرترا كنسرحنا ندحري لهم إيرترا أي تقبلهم يا كتبل زك على يكونن أي تقلالا إيرترا درق زخونه دوغماتيك زخونه بوليسي بلون حنتي بريزنت سياس كزارب كله بزعبا إمارات بفلاي مستعبي مرحناتهم كسع كندي قبل عليو كسع كندي كبرت كم زنبرون بس حجز له مرحنا الدماغ كسع كندي كردو كم زي كعلن سلمتاي كم زخم تقبر زلا إمارات نتحسابناتهم أي كوني روماي ميتيو دحر حجي ولا حنت خن قبرين خلينا عند عريلا دن سيرترا بس من قد كنسرحنا عند عريلا انتي مو بالكم صحاتكم ريتاناتكم تاي مخوني البوليتيكا دما انت عينت بوتا محلوكم كابو خنريين مالت سعوديا سيرترا زمدنا له وغن كساب حجي زر اسرح ما يرانا له سري زلي مدبكم زلو ينقر جن كم تنريو دما عبد منقصاص كبراي ترى امارات كل ነገር ገዲፈ እትምስ ብልጽግና ዝገብሮ ዘሎ ድራማታት አሁን ኮርር ዝግል አይከአልኒው አይሰልጠንኒው ገዲፈ የለኹ ኣብ ሱዳን ወን እንተኾነ መንገደይ ክቀይር የንድሪሉ ሴርትራ ክሰርሓሉ ዘይክል መንገዲ ከይሉ ኸሊ I'm going way far ahead ማለት ንቅድሚት ከይደ ዝዛረብ ዘለኹ ኣብኡ ደረጃ ተበፅሑ ለ ማለት ኣይኮንኩን ግን ከም ንሪኦ ዘለና እቲ ኩነታት እቲ ምቅያራት ናይቲ ዞባ ብዙሕ ነገራቱን ከርእየና ዝኽእል እዩ ብፍላይ እቲ ኩናት ንኢማራት ፈጢሩላ ዘሎ ብድሆታት ኣብ ግምት ኢኻ ኣብ ቀይሕ ባሕሪ ዘለዎም ኣምቢሽንስ ኣብ ግምት ኢኻ ስቂልካ ክረ ዝኽእል ሓንቲ ክገብሩ ይክእሉን እዮም ሓንቲ ክፍትኑ ይክእሉን እዮም ዝብል ገምጋም I think ዝኸውን ኣይመስለንን እቲ ንሳቶም ኣሚኖሞ ዝኸዱ ዘሎ ብልጽግና I think በዚ ሕጂ ዝኸዶ ዘሎ እንድሕር ከይዶም ከትሕንዎ ዝኽእሉ ይኮኑን ዋላ ዝገበሩ እንተገበሩ ከትሕንዎ ይክእሉን እዮም እንተታ ናይ ባሕሪ ብልጽግና ባዕሉ እውን ገዲፍዋ እያ ዝስምዕዎ ዶክተር አብይ አገዛዙን የሚያስከትልበት ካርድ ኦልሬዲ አልቋል ከእጁ ያው የዛሬ 2 ዓመት መስለኛል ወይ 3 ዓመት አንተ ጋር ኢንተርቪው ሳደርግ 2 ካርዶች ቀርተውታል ብዬ ነበር አንደኛው የቀይ ባህር ጉዳይ ነው ሁለተኛው ደግሞ ህገ መንግስቱን ይቀየርላችሁ ነው የሚል አጀንዳ ነው ቀይ ባህር ከሽፏል ኦልሬዲ ከሽፏል አሁን ደጋፊዎቹ አሁን ማንሳት አሳፍሯቸዋል እና ኦልሞስት ከሽፏል አይቀጥልበትም ማለት አይደለም ግን ከዚህ በኋላ የህዝብን ቀልብ ስቦ የሚያሳስትበት እድል የለም ከሽፏል የህገ መንግስት ጉዳይ ኦልሞስት ከሽፏል ይሄ ምክክር ኮሚሽን የሚባለውን አካል ይዞ የመጣው ያለ ምክንያት አይደለም በተለይ ኢትዮጵያኒስት ነኝ የሚለውን بحفشا أبي أحمد زنبرو كارتات كلن تتصاويتلن ودي وني زبل زلو تانيك إحبار تبل زنبرت كاردي أي صراحة سلزي أمنا يمو داتا درجة بس يحصل زلا سالفج نخ جبرا إمارات بوجيرا خيط قبض أز جبرو زلوا إذا مالت هاي مالتيو بوجيرنا خنتنتنا كن حسب الله خلنا قدنا يبحر ميتيو
ብልጽግና ኣብይ ኣሕመድ ምዝራብ ገዲፎ እዩ እቶም ቶፕ ካድርናቱ እውን ገዲፎም እዮም ብፍላይ ብሓይሊ ናብ ኤርትራ ዝበሃል ዝነበረ ድማ ኣጥፍዎ ተባሂሎም ኣለዉ ወላ ኣብቲ ምስጢራዊ ዶክመንትናቶም እውን ተደጋጋሚ ዘነፅርዎ ንሱ እዩ ሕጂ እቲ ሃገራዊ ቴሌቭዥን ከም ኣጀንዳ ይቕፅሎ ኣሎ ግን ብሰላማዊ ዲፕሎማስያዊ ብላብላ ብዝብል መንገዲ ዝቕፅል ዘሎ እዚ ድማ እንታይ ዘርእየካ እታ ስፖንሰር ናቱ ነቲ ኣጀንዳ ከምቲ ዝድለ ስፖንሰር ክትገብሮ ይትኽእል እያ ዘላ ማለት እዩ ናብ ኤርትራ ገፅካ ክግበር ዝኽእል ዝበሃል ዝነበረ ወራር ውግዶ ተሪፉ እዩ ሕጂ ዘሎ ጉዳይ ናይ ኢትዮጵያ ንኢትዮጵያ ኣብ ኢትዮጵያ ከመይ ጌርካ ተትሕና እዩ ነቲ ብልጽግና ከመይ ጌርካ ተትሕኖ እዩ ዘሎ እታ ተሪፋ ዘላ ኢማራት ንሽተይ እታ ተሪፋቶም ዘላ ኣብዚ ጉዳይ ናይ ሱዳን ክሳብ እዚ ጉዳይ ናይ ኢራን ገለ ነገር ዝረክብ ኣፅንሑልና ዳዕመ ሰሪዕ ከይመውት ዝመስል ኣካይዳ ንርኢ ኣለና ስለዚ ኢማራት ሪካሊብሬት ንክትገብር ከም ብሓድሽ መደባታ ንክትህንፅፅ ከም ብሓድሽ ንክትሓስበሉ ግዜ ንክሽምት ትጥቀመሉ ዘላ ወቅቱ ከም ዘሎ እዩ ዝንገር ዘሎ ካልእ ከምዚ ዓይነት መድረክ ድማ ንብዙሕ ዓይነት ነገራት ኣፍ ደገ ዝኸፍት እዩ ንብዙሕ ዓይነት ስፔኩሌሽንስ ብዙሕ ግምታት ክዝረበሎም ኣፍ ደገ ዝኸፍት ጉዳይ እዩ ስለዚ ብልጽግና ኩለንተን ካርታት ናቱ ናወደ ይኸይ ስለ ዘሎ ሕጂ ኣብቲ ናይ ህላዊ ሰዓታት እናኾነ ይኸይ ስለ ዘሎ ከመይ ገይረ ነቲ ስርዓት ደው የብሎ እዩ እዛ ወዲ የለን ብልጽግና ሞይቱ እዩ ረዲ ዝወደቀ እዩ ኢልካ መረፃ ይገብር ኣለኹ ይብል ኣሎ ኣብ መላ ኢትዮጵያ መረፃ ይገብር ኣለኹ ይብል ኣሎ ናልባሽ እንተኽኢለ ዝተወሰና ቪድዮ ንስኻ ክተውግዕ ከለካ ክቐረበልካ ብዛዕባ መስሓቅቲ ቪድዮታት እውን ኣለዋ ኣለኹ ይብል ኣለኹ ብለካ ደልየ መረፃ ይገብር ኣለኹ ይብል ኣሎ ኣብ መላ ኣምሓራ ትእዛዝ ናይ ፋኖ ወሪዱ ኣሎ ንብልጽግና ጥራሕ እንተይኮነ ብዚ ኣብ ተሳልጡ ተረኸብኩም ስጉምቲ ክንወስድ ኢና ኢሎም ስጉምቲ እውን ወሲዶም እዮም 3-4 ዝኾኑ እዚ እውን ሰልፊ ወፂኡ ኣሎ ኣብ ዝተፈላለየ ከባቢ ሕጂ ግን ብፎርስ ተምሃሮ እንተይተረፈ ትሕቲ ዕድመ ዝኾኑ ብሓይሊ እንዳደፈአ ይኸይድ ኣሎ ተተቃውሞ ኣሎ እቲ ናይ ኣብይ ኣሕመድ ሽርሒ ናይ ምፍፃም ኩነታት ከዓ እኒሄ ተቃውሞ ኣብሮነት እውን ብደገ ዘሎ ማሕበረሰብ ኩሉ ኣብ በይነ መረብ ሎማዓንቲ ዝነበረ እስካውን ብደንብ ትፈልጦ ብዙሓት ፖለቲከኛታት ተሳተፍሉ እዩ ነይሩ ሚድያታት እውን ከምኡ ስለዚ ከመይ ኢኻ ትሪኦ ኦቨርኦል እቲ ናይ መረፃ ጉዳይ ክሳካዕ ይኮን ዶ ስኢሉ ይኹን ኢሉ ዝገብሮ ነገር ንይምሰል ዝገብሮ ነገር ክህሉ ዶ ይኽእል ይኾን ይዕወተሉ ዶ ይኾን ከምኡ ገይሩ ንዝተወሰነ ግዜ መፅንሒ ማለት እየ ሞይቱ ኢልናስ ክንብሎ ንኽእል ዲና ክብለካ ደልየ እሞ ናይ ኣብሮነት ከመይ ነይሩ ዝብል እውን ክትውስኸሉ ትኽእል ኢኻ እውን ሃልካ ፅቡቅ ይቐኒየለይ እታ ትማሊ ዝተካየደት ብኩሎም ፀረ ብልፅግና ናይ ኢትዮጵያ ሓይልታት እንታይ ዝበሃል ናይ ሓባር መድረክ እዩ ዝበሃል ኣብሮነት እዩ ዋና ኣስኳል እምበር ናይ ሓባር መድረክ እዩ ዝበሃል ካብ ትግራይ ክልተ ሰባት ተወኪልና ኢና ሓሳብ ኣቕሪብና ጠቕላላ ናብ 22 ዝኾን ነይሩ ካብ ኢትዮጵያ ሙሉእ ስለዚ እቲ ክስታይ ብዙሕ ሰብ ተኸታቲልዎ ደርጋ ናብ 1 ሚልዮን ዝኾን ሰብ ተኸታቲልዎ እዩ ላይቭ ስትሪም ስለዝነበረ ብዙሕ ሚድያ ስለዝቐረበ ብዙሕ ተኸታታሊ ነይርዎ እዩ ብሳትላይት እውን ብብዙሓት ሚድያ ስለዝቐርብ በቲ ካልኩሌሽን መሰረት 10 ሚልዮን ከም ዝካተሎ እዩ እና እቲ ብሰሜን ዝተጀመረ ምሕዝነት ወይ ከዓ ፅምዶ ቀስ በቀስ ናብ ደቡብ ኢትዮጵያ እውን እናላሓወን ኢትዮጵያ ሙሉእ እውን እናባፅሓ እቲ ናይ ብልፅግና ስርዓት ከም ሰይጣን በይኑ ተነፂሉ ከንቲባ ከተማ ኣዲስ ኣበባ ንምዃን ዝሰጋገሩ ዘሎ እዋን እዩ እና ዕውት ምንቅስቃስ እዩ ዝግበር ዘሎ ከምዛ እትሪእዎ ዘሎም ክዳን ኣመነ ናብታ ፅምዶ ደንጉ ኣትዩ ግን ኣድማዕ ስራሕ ዝሰርሕ ዘሎ እንተበልናዮ ይበዝሖ ይመስለንን ናይ ብሓቂ ኣድማዕ ስራሕ ኣብቲ ናይ ፅምዶ ዝሰርሕ ዘሎ ፖለቲከኛ እዩ ምስቶም ኩሎም ህዝቢ ፖለቲከኛታት ናይ ኣምሓራ ኣብቲ ኮንፈረንስ ተሳቲፉ ኣብ ቤት ቀንዲ ፀላኢ ምዃኑን ረብሓ ናይቲ ኩሉ ህዝቢ ድማ ብሓደ ኮንካ መሰጋገሪ መንግስቲ ብምግባር ነቲ ዘሎ ኩነታት ይህን ኢልና ነቲ ሃገር ከነሰጋግራ ንኽእል እምበር ሓደ በብወገኑ ነቲ ሃገር ናብ ጥፍኣትን ናብ ውጥቀትን ክመርሓ ዝብል ዘረባ እዩ ምርጫ ናይ ብልፅግና ድማ ንኣቢ ክሬዲቢሊቲ ወዚ ሌጂቲመሲ ተቐባልነት ንክረክብ እዞም ቆልቆል ዘሎ ስርዓት ናቱ ህዝቢ ኢትዮጵያ ከም ዝወከሎ ከፍልጥ ስለ ዝኽእል ተቐባልነት ክረክብ የብሉን ኣብ ዝብል ኩላቶም ይኣምኑ ኣለዉ እዚ እውን ሓደ ካብቲ ነቲ ኣብቲ ቀርኒ ኣፍሪቃ ዘሎ ብድሆን መሰጋገሪ ኣገዳሲ ክኸውን ዝኽእል እዩ ክዳና መነ ፅቡቅ ስራሕ ይሰርሕ ከም ዘሎ ንርኢ ኣለና ብስነ ልቦና እዩ ክህንፀል ዘለዎ ስርዓት እንታይ ኮይኑ መስለካ ዶክተር ሃይለ ብጣዕሚ ዝገርም እዚ እቲ ናይ ኣብይ ኣሕመድ ባዕሉ ኣብ ስቴት ሚድያ ክቐርብና ተገበ ብቀዳማይ ቅድሚ 3-4 መዓልቲ ኣብ ናይ ሓደ ፕራይቬት ሚድያ ቀሪቡ እቲ ፕራይቬት ሚድያ ንሱ ሰብ ስለዝፈትዎ ኣብኡ ክስማዕ ይኮን እዩ ብጣዕሚ ተኸንፊኑ ስለዝኾነ ኣብ ቃና ዲኡ ዝኾነ ግዛዕ ዝበሃል ሚድያ ሽሙ ናይ ውጭ ሚድያ ከይዱ ናይ ባዕሉ ሚድያ ገዲፍዎ ፋና ገዲፍዎ ኢቲቪ ገዲፍዎ ወዘተረፈ ስቴት ሚድያ ዝበሃል ርእሱ ከመይ ዝኣክል ሓይሉ ከም ዘሎ ንምንታይ ትኩረሲ ኢኑ መንቆላ ክብሉ ከምሰ ይቆፅሩ ንስብ ህዝቢ ኢትዮጵያ ፈንፊልዎ ሰብሰብ እዩ ትፀገም ናብ ምሕሪ ገዛእት እዩ መጀመርያ ትግራዋይ ጥራሕ ይመስሎም ነይሩ
ትግራይ ካይን መስለም ነይሩ መጀመርያ ኩሎም ቶም ኢትዮጵያውያን ብዕስለን ህዝቢ ትግራይ ሰላ ዝማዕበለ ናይ ፖለቲካ ተመክሮ ዘለዎ መጀመርያ ድፋይን ገይርዎ መጀመርያ ኣብ መቐለ ተቐቢሉ ወይ ሪኻ ኢኻ ዓሌታዊ ኣይኮነን ህዝቢ ትግራይ ዓሌታውነት ሓሊፍዎ እዩ ትራይባሊስት ኣይኮነን ነሽን ካብኡ ሓሊፉ ነሽን ስቴት ዝሃነፀ እዩ ብሄረ መንግስቲ ዝሃነፀ ህዝቢ ሓፍ ዝበለ ስታንዳርዱ ዘቃልስ ካልእቲ ሓንቲ ኣገዳሲት ነጥቢ ብፍላይቲ ምርጫ ናይ ብልፅግና ዝተገበረ ኖኖኒ ታደሰ ወረደ ዝገበሮ ሽመት ሓደ ዓብዪ ኣዛረባ ርእስቲ ኮይኑ ዘሎ ህወሓት ድማ መግለፂ ውፅኡ ኣሎ ነቲ ምርጫ ነቲ ሽመት ናይ ታደሰ ወረደ መላገፂ ከም ዝገበሮን ህዝቢ ትግራይ ወይ እውን ህወሓት ድማ ነቲ ዝተገበረ ከም ዘይቅበሎን መግለፂ ኣውፅኡ ኣሎ ተረስቴስ TPLF rejected them ዝብል ነቲ Ethiopia TPLF opposes extension of Tigray interim administration says violators Pretoria agreement እቲ ናይ ሓንቲ ዓመት ሽመት ተወሳኺ ምንዋሕ ስልጣን ናይ ታደሰ ወረደ ኣብይ ኣሕመድ ብመሰረት ውዑል ናይ ፕሪቶሪያ ደይኮነ ብናቱ ኣገባብ ስለ ዝገበሮ ህወሓት ድማ ኣካል ፈራሚ ናይቲ ውዑል ፕሪቶሪያ ክነሱ ነቲ ውዑል ፕሪቶሪያ ከየናውሕን ንጉዳይ ናይ ህወሓት ከይፈትሐን ነዚ ሰብ ብናቱ ስልጣን ብካልእ መንገዲ ሽመቱ ከናውሕ ምፍታን ህወሓት ከም ዝነፀጎ ዝንገር ዘሎ the TPLF said that the interim administration of Tigray should be established and governed through the bilateral political dialogue between the two signing parties ቶም ክልቲኦም ሓይልታት ህወሓትን ፌደራል መንግስቲ ብሓደ ኮፍ ኢሎም ተመያይጦም ክገብርዎ ዝግባእ እዩ ስለዚ እቲ ፕሬዚደንት ዝኸውን ፌደራል መንግስቲ ጥራይ ኣይኮነን ክውስኖ ዘሎ እቲ ካልኣይ ኣካል ናይቲ ውዕል ፕሪቶሪያ ፈራሚ ዝኾነ ህወሓት እውን ጠለብ ከቕርብ ይግባእ ወይ እውን ከቐበልቲ ክነፅግ መሰል ኣለዎ ስለዚ ከም ትሪእዎ ዘለኹም እዚ ሽመት ናይ ታደሰ ወረደ ኣብ ኩርሲ ስለ ዝፈትዋ ዘስተውዓለላ ኣይመስለንን ግን ብዙሕ ኣዛረባ ርእስቲ ኮይኑ ከም ዘሎን ኣብይ ኣሕመድ ድማ ዘለዎ ስልጣን ተጠቂሙ ኣብ ልዕሊኦም ሓይሊ ከም ዘለዎ ከርኢ ይፍትን ከም ዘሎ ዝንገር ዘሎ ታደሰ ወረደ as a president of Tigray administration has been extended from for additional 1 year effective ilu the office said that the decision was made in accordance with the provision of the FDRE constitution and relevant proclamations blah blah ilu ሳግን በመንገዱ ውዕል ፕሪቶሪያ ክኸውን ስለ ዝግቦ ንሱ ዘይምግባሩ ተቐባልነት የብሉን እዮም ዝብሉ ዘሎ ኣብዚ እውን እቲ ናይ ትግራይ ፖለቲካ ላዕሊ ደይቡ ዘሎ በዚ ጉዳይ እዚ ሕዚ ትግራይ ተፈልዎ ከይጠፊ ይደለሉ ከይጠፊ እውን ክቃልስ ይደሊ ግን ኣብ ክልል እንታይ እዩ ክቃልስ ይደሊ ኦኬ ኣብ ኢትዮጵያ ብሱሩ ሕዚ ግልፅነት ይኽእሉ ዘሎ ኣብ ኢትዮጵያ ኢና ክንፀንሕ ንደሊ እውን እንተኮይኑ ኣብ ኢትዮጵያ ኢና ክንፀንሕ መቃልስና ገለ ይበሃሉ ከምዚ ኢና ሕዚ እንታይ ይበሃል ቁፅሪ ሓደ ፀላኢ ብልፅግና እዩ ወይ ብልፅግና ክህልየብሉ ፅቡቕ ማለት ብልፅግና ክህልየብሉን ክህልለዎ ናብ ዝብል ትገድፎሞ ተጋሩ ክንህልለና ኢልካ እንዲኻ ትመስል ተጋሩ ክስዕረለና ተጋሩ ክንህልለና እዩ ገምጋምካ ምክንያቱም እሲ ንስኻ ክትህልወሉ ትኽእል እንድሕር ሰሪሕኻስ እንድሕር ጊሒንካስ ብልፅግና ናይ ኣሳይመንት ዘይክኾን ይኽእል እዩ ግን ከይትህሉ ዝገበርካ ዘሎ ብልፅግና ስለ ዝኾነ ብልፅግና ቀዳማይ ፀላኢ ስትራቴጂካል ፀላኢ ኢልካ ምብጋስ ንብልፅግና ፀገም ይብሉ ሕዚ እውን ሓደጋ ምስ እወ ካብኡ ግን ክንርዳእ ዘለና ብልፅግና ብምእላይ ግን ናይ ትግራይ ፀገም ኣይፍታሕን بالعليو يجو أزينا خلنا ندعز لنا درجي بمفتاحنا درجي بمسعر هاي تقرأ يسقم هاي تفتحين كاب درجي زخفاء دحري إسان شوعة عملت بلسقنا مسيو بلسقنا بمسعر ترى إحنا تقرأ يسقم هاي فتحين دحري حمش ديش عملت تماريس زغنا يسقم كما تسيء خيريو سلازي كم زي تقولينه تأخذ قبل مسلكي أبي تبي تتصنح تقولين كون دحري بلسقنا زلوا تعين سرعتيو مش حيل تحصل كركوكة تايرو زي أمس كتيرو وتخلي كرر زلوا هذا كتكون تقولين كون مستوى وش تعد تقولين كتكالسهم زي اللي خا ما حبيهم كتكالسوا صح زي اللي حساب أكلت مسأتهم تعين تقول عليه خاتك بزي اللي خا تعين نزي صوج عفي أمن تزخون نا عسرت شو عتعمد نحو واحد كالسيو تعزف لازم لزربانا عناونا قداسي تهجر مكم زيوم قربيتنا يم دحر عبد خمن كمتيل كام حساب ونيرتراون أقداسك خون خليو بحفشات تقراويا تقارو قد نزي قدايزي بزوح محساب كم زودليه مزارب زلو the very important one and I hope مرحتنا يرترا ولا ونتسم دو كم تنحنا نقوم زلنا العديوز خدا رحك أزلو دحري بلتقنا انتي كقاطم يخلونا بقمزة تو calculation كخون تسفان نقبر نغطب كابوش يرترا دوس زلو أنا مجمر يا زياد دست ولا الناس كسموه
We have 9 ethnic groups speaking 9 different languages. Let me introduce you to all 9 ብሔራትና ኤርትራ ስምዕዎም ከመይ ኢሎም ከመይ ውዒልካ ከም ዝብሉ 9 of them. We are Nara, and how are you? We say Genene. We are Bilen, and how are you? We say Broken. We are Bidawe, and we say Tek Mahawa. We are Tigrinya. How are you? Kamyalakum. We are Sahu, and we say Agina Tanini. We are Tigre, and we say Kofolekum. We are Afra, and we say Benai. We are Kunama, and we say Madambe. Assalamu alaikum. Muhammad Ashayra, كيف حالكم? That's really beautiful. Yeah, ደስ ኢላትኒ ናይ ብሓቂ ዝመንሰይ ዝኩሉ ግዜ ኣብ ከምዚ ናይ ባህልታት ነቲ ብሔራትና ምንፅብራቕ ንፍዑ እንድዩ ሽሙ ስለ ደይፈልጦ እምበር very creative ዝኾነ ቲክቶከር እውን እዩ ኣብዚ ኣብ ናይ ህግደፍ መንእሰያት ናይ ህግደፍ ያንግ PFDJ ዝተገበረ ኮንፈረንስ ኣቡ ዝገበርዋ እዛ ቪድዮ መስለኒ እቲ ጎቦታት ኣብ ድሕሪኦም ዘሎስ ናይ ስዊስ እዩ ሶ ብዝኾነ ከም ትሪእዎ ዘለኹም ነዚኣቶም ምትብባዕ የድልዮም ኣብ ዘለዉ ኣተባብዑልና ከምዚ ዓይነት ነገር ክገብሩ ክዳኖም ገይሮም ገለመለ ኩሉ ብዙሕ ስራሕ ዝሓትት ስራሕ እዚ ንሃገር ድማ ዓብ ትርጉም ዘለዎ ብፍላይ ነቶም ኣብ ደገ ዝውለዱ ዘለዉ ወይ እውን ኣብ ኤርትራ ዘለዉ ንኣሽቱ እውን ኣገዳሲ ዝበፅሕ እንድሕር ኮይኑ but it's really beautiful ከምዚ ዓይነት ኣተሓሳስባ ክንርኢ ሓንቲ ቪድዮ ላለንቀነ ጫቕጫቕ ፈጢራ ዘላ ካብ ኤርትራ ዝመፀት ንዓኻ ክንሰምዓ እኔ ከተሓታት ናይቲ ሃገር ኣብዚ ኮይና ኣይፀገም ዝፈጥረለይ ንሃገር ኣብ ኮንካሲ ኩልኩም ንደገ ምፁ ኢልካ ትጉስጉስ እንድሕር ኣሊኻ ኣነ እንታይ ዝብል ዘሎ ኦኬ ደገ ኒኻ ከድካ ዘለኻ ንደገ ዘለኹ ይኮንኩም ብሌም ክገብር ዝደሊ ኦኬ ከድካ ኣለኻ ኣብኡ ዘሎ ቴክኖሎጂ ኣብኡ ዘሎ ብቕዓት ኣብኡ ዘሎ ዝኸሰብካዮ መኽሰብ ናብ ኣሕዋትካ ኣሕልፎ ንኣሕዋትካ ምሃሮም ነቲ ብዚ ዘሎ ነዚ ኩሉ ጎዲፉ ኣብ ከይበልዐ ከይሰተ እንዳረሃፀ ሃገር ክትከውን ኣለዋ ብምባል ዝሰርሕ ዘሎ ሰብካ ኣመስግኖ ምክንያቱ ንሱ ኩሉ ከይረኸበ ንዓኻ ሃገር ኢልካ ነታ ናተይ ዓደይ ትብላ ዓዲ ክገብረልካ ይድፅዕሎ ኣለዎ ዓዲ ደይብልካ እንድሕር ኮይኑ ንምንታይ ኤርትራ ኢልካ ትዛረብ እንድሕር ዓዲ ከም ሃገር ዘይተኣምን እንድሕር ኮንካ ንምንታይ ብዛዕባ ኤርትራ ትዛረብ ብዛዕባ እታ ሃገር ትዛረብ እዚ ኣብ ዝኾነ ቦታ ዝኾነ መንእሰይ ክገብሮ ዘለዎ ሃገራዊ ስምዒት ኣብ ሓደ ከምፃእካ ኣለዎ እዚ ፍሉይ ነገር ብጣዕሚ ንዓይ ደምፃለይ ቢንያም ይብል ኣለኹ ቢንያም ወዲ ሓወቦይ ወዲ ገለ ስለ ዝኾነ ይኮነን ቢንያም ክዕወት እንከሎ ንዓይ ካብ ኣእሙረይ ድወፅእ ካብ ሓንጎለይ ድወፅእ ወይ ከዓ እድባተይ እዩ ዛይ ምስክሎ ዝኮነ ንዓይ ዝረኣየኒ እዚ እንታይ ሃገራዊ ስምዒት እዩ ኣይዘልጠንን እኮ ንዓይ ኮ ይረኣየኒ ምናልባት ሕጂ ርኢ ንኸውን ደመይ ይዛረበካ ዘለዎ ግን እቲ ሃገራዊ ስምዒት እዚ እኮ ነዚ ኢና ክንኩስኩስ ክንሃንፅ ዘለና ኣብ ደገ ብምዃዶም እኮ ይኮና ንሕና ንዛረብ ዘለና ኣብ ደገ ኮይኑ እኮ ብዛዕባ ፅባቐ ናይ ኤርትራ ብዛዕባ ብልፅግና ናይ ኤርትራ ብዛዕባ ለውጥ ኣብ ኤርትራ ዝሓስብ መንእሰይ ኣይኣፕሪሼት እዩ ኣብዚ ዘሎ መንእሰይ ከዓ ብዝያዳ ይድነቕ ምክንያቱ ንኩሉ እቲ ፅቡቅ ኢልካ ዝሕሰብ እቲ ኩሉ ረሃዋ ኢልካ ዝሕሰብ እቲ ኩሉ ዕዳበት ናይ ቆጠባ ኢልካ እንተ ረኺቦም እንተኮይኖም ኣነ ይመስለንን እንተ ኮይኖም እውን ነዚ ኩሉ ዝገዲፉ ኣብዚ ግን ብንእሽተይ ቂጫ ብንእሽተይ ደላ ኩላ ነገር ማለት ከይረኸበ ደሙ እንዳረሓፀ ደሙ ክስታይ እንዳገበረ ዝሓልፍ መንእሰይ ክነንቆ ግባአና ሓደ መንእሰይ ስንታይ ኢለንን ኣይፈልጥ ኣብዚ ኩናት ወራራት እንዳተካየደ ከሎስ ኣንታ ሞዞም ህዝቢ ኣዝዮም ናብዚ ገፆም ድሕር መፅኦም ኣንፃርና ንሕተዋግዮም ኩልና ንኣብነት ተሰሊፍና ዋላስ ክንሕምቆም ዶ ንኽእል ከመይ ክንገብር ንኽእል ኢለ ኣብ ዝሓተት ኩሉስ ካባይ ዝንስ ወዲ 26-25 ዓመት ይብለካ ኣለዎ ቲቸር መምህር ሲልኩም ጥራይ ዝኹም ስራሕኹም ገበሩ ዝናባና ጉድፉ እዚ ዝብል መንእሰይ ኮይ ናይቲ ማል መንእሰይ ዝሕጂ ናይ ነቀለ ነበረ ናይ ዝቆልጓ እንዳሓሊፈ ናይ 2-3 ዓመታት እሱ ናባና ጉድፉ ጥራይ ባዕልና ደየለናኩም እሱም ስርሑ ጥራይ ስራሕኹም ዝብል መንእሰይ ኮይ ክምለሰካ ኢና ኢንጂነር መሓሪ ገብረየሱስ ናይ ብፃይ በረኸት ብርሃን ክምለስ እየ ኣብኣ ግን ሓንቲ ዝዓጀበት ነጥቡ እንታይ ዒልካ ፀኒሕካ ኣብዛ ናይ ሕጂ እቲ ዘይተገብረ ኣብ ኤርትራ ከም ዘይተገብረ ዝብል ኣብ ደገ ኮይኑ ብዛዕባ ኤርትራ ጥራሕ ሕማቕ ነገራት ክለፍለፍ ዝውዕል ንሱ ከንታይ ገይርላ እዩ ኤርትራ ዘይገብር ግዳ ቅድም ከምኡ ክብል ተኮይኑ ዝበልካ ነጥቢ ፅብቕቲ ናብ ብፃይ በረኸት ብርሃን ክምለስ ቅያ ኤርትራዊ መንእሰይ ኣብ ትሕቲ ዝኾነ ይኹን ኩነት ኢና ንብል ዘለና ኣብኡ እንታይ ትምልእ ብፃይ በረኸት እታ ሕቶኻ እንታይ እዩ እዚ ጎስጓስ እዚስ መን ይዋኑ እታ ስድራ ይዋና ካብ ስድራ ክጅመር ዘሎ ዝኾነ ነገር በይዝ ናይ ዝኾነ ናይ ሃገር ካብ ስድራ ይጅመር ኣብ መናፅ ብሉፅ ኤርትራዊ መንእሰይ ማለት እዩ ደቅኻ ስኻ እንታይ ትኹስኩሶም ለይትን ቀትርን ክትጓንሲ ክትክእል ኣለካ ክትዕዘብ ውላድካ እንታይ ይመስል ምስ መን ይኸይድ እንታይ ይዛረብ እንታይ ይሓስብ ደድሕሪኡ ክትከይድ ከተፅንዖ ክትክእል ኣለካ ውላደይ ክጠፊ እየ እንተይሉ ኣብዚ ሰዓት እዚ ዩጋንዳ ኣትዩ ደቡብ ሱዳን ኣትዩ ኢትዮጵያ ኣትዩ ኣብ ደልሃመት ኣትዩ ብናተይ ኣተሓሳስባ ኣብ ገሃነብ ኣትዩ ውላድካ ማለት እዩ ምክንያቱ ሓደ ኣብ ዘይፈልጦ ዓዲ ኣብ ዘይፈልጦ ባህሊ ኣብ ዘይፈልጦ መናብሮ ኣትዩ ዘሎ ካልኣይ ነገር ብሓፈሻ እዛ ዘረባ ንብዙሓት ሰባት ቀጭቀጭ ኣቢላቶም እያ ግን እንታይ ቀጭቀጭ ዘብልካ ኣለዎ
ሰብ ካብ ዓዲ ከይወፅእ ከመይ ጌርና ነቲ ህዝቢ ኣብ ዓዱ ዕድላት ክህልዎ ከም ዝኽእል መብዛሕትኡ እቲ ኣብ ንሃገሩ ዝደሊ ሃገር ክትቅፅል ዝደልያ ዘሎ ኩሉ ብድሆታት እናተረድአ ዝኸይድ ዘሎ ብኸመይ መንገዲ እቲ መንእሰይ ናብ ዓዲ ኮፍ ከም ዝብል ንገብሮ ስደት ብስደቱ እቶም ዝወፃና ንኣክል ንሕና ከማን በዚሕና ኣለና ስደት ንዓና ከማን ኣሰልችዩና ኣሎ ከመይ ገይሩ እቲ መንእሰይ ኣብ ዓዲ ኮፍ ብል ንዝብል ጎስጓስ ክግበር ኣለዎ ንብል ነርና እዚ ጎስጓሳት እዚ ድማ ነቲ ህዝቢ ብዘረባ ጥራይ ዘይኮነ ተስፋ ንገብር ነቶም መንእሰያት እውን ብዙሕ ምሂርካ ኣሰልጢንካ ብልሒ ኣቕሲምካ ክዋስኡሉ ዝኽእሉ ባይታ ድማ ምፍጣር ክቀዳደምሉ ዝኽእሉ ባይታ ምፍጣር ነቲ ባይታ ድማ ምስትኽኻል እቲ መንእሰይ ድማ ባይታ ንኽረክብ ኣብ ዓዲ ሃገራዊ ኣገልግሎት ዝተወሰነ ናይ ቀደሙ ተመሊሱ ገለ መንእሰያት ኣብቲ ኖርማል ሂወቶም ክመርሕሉ ዝኽእሉ መንገዲ ኣብቲ ሂወት ከምቲ ንሕና ንነብረሉ ዘለና ክነብርሉ ዝኽእሉ ባይታ ምግባር ክጅምር ኪነዚ ናይ ደገ ፕራይቬት ሴክተር ተገሎ ደንብላ መጀመርያው ቀዳማይ ንሱ ዘደሊ እቲ መንእሰይ ኣብ ኤርትራ ዘሎ ኣብ ዓዲ ሂወቱ ክሃንፅ ከም ዝኽእል እሱ ክግበረሉ ዝኽእል ክምህለል ኣለና መዓ ኣውደ ዓመት ምድሪ ብዙሕ ሕማውን ፅቡቕን ክዛረባ ይክእል ግን እቲ ዝብልዎ ዘለዉ ንሕና እውን ንዑ ኢና ክንሕግዝ ንደሊ ናይ ሎማ ኣርእስቲ ኣብዚ ክውድየ ርሑስ ኣውደ ዓመት ርሑስ ቅንያታት ናይ ኣውደ ዓመት ክብለኩም ይደሊ ላይክ ምግባር ሸር ምግባር ኣይትረስዑ ምዝያ ክገድፈኩም ደፊዎም ናብርሱ መላክዘይን ብርከክሉ ንጉሰን ከነሱ መለኮታዊ ገጹ መላእክት ዝርግሉ ብምራቁ ከይ ድሕኖስ ምራቁንቶ